ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ ፍልጠት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ሲኔማ ሰመረ ቀጥዑ ዝነቀ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሻምፒዮን ቅድድም ብሽክለታ ዓለም ሓሙስ 25 መስከረም በቲ ሃገራዊት ጋንታ ብሽክለታ ኤርትራ ፋልማይ ጸወታ ዘካየደትሉ ናይ ትሕቲ 23 ዓመት ደቂ ኣንስትዮ ናይ ጽርግያ ውድድር ቀጺሉ ውዒሉ። ኣብዛ ኤርትራ ብሻምፒዮን ኤርትራ ሞናሊዛ ኣርኣያ ዝተወከለትሉ ውድድር ተቐዳደምቲ 119.3 ኪሎ ሜተር ዝርሕቀቱ ውድድር እየን ኣካይደን። ሞናሊዛ ኣርኣያ ኣብዚ ውድድር ምስ ምቕያር ንፋስ ኣብ ዝሓለፉ መዓልታት ሰዓል ሓሚማ ከተብቅዕ፣ ኣብዚ ውድድር ክሳብ መወዳእታ ዙርያታት ኣንጻርተን ኣብ ኣህጉራዊ ውድድራት ሰፊሕ ተመክሮ ደሊበን ዝመጻ ምስ ደረጃ ፕሮፌሽናል ክለባት ዝወዳደራ ተቐዳደምቲ እያ ክትተሓናነቕ ውዒላ። ነዛ ውድድር ፈረንሳዊት ኣባል ጋንታ FDJ ሴላ ጌሪ ንውድድራ ብ3 ሰዓትን 24 ደቂቕን 26 ካልኢትን ብምዝዛም ሻምፒዮን ዓለም ናይ ትሕቲ 23 ዓመት ደቂ ኣንስትዮ ኮይና። ስሎቫኪያዊት ቪክቶርያ ቻልዳኖቫ ብክልተ ካልኢት ድሒራ ካልኣይቲ፣ እስጳኛዊት ፓውላ ብላስ ድማ ሳልሳይ ተርታ ብምሓዝ ተሸላሚት ነሓስ መዳልያ ኮይና። ተቐዳዳሚት ሃገራዊት ጋንታ ኤርትራ ሞናሊዛ ኣርኣያ ነዚ ውድድር ኣይፈጸመቶን። እቲ ምኽንያት ድማ ማሕበር ቅድድም ብሽክለታ ዓለም UCI ኣብ ናይ ሎሚ ዓመት ውድድር ካብ ዘተኣታተዎ ሕግታት ሓንቲ ተቐዳዳሚት ካብ መራሒት ጉጅለ 15 ደቃይቕ ምስ እትድሕር ካብ ጸወታ ተቋርጽ ዝብል መምርሒ ነይርዎ። ሞናሊዛ ኣርኣያ ድማ ኣብ መወዳእታ ዙርያ ካብ ብሽክለታ ወሪዳ። ኣብዚ ውድድር ካብ ሃገራት ሩዋንዳን ኡጋንዳን ዝመጹ ኤርትራውያን ደገፍቲ ነዛ ተቐዳዳሚት ሞራል ንምሃብ ዝገበርዎ ደገፍ ልዑል ምስጋና ይግብኦም። ኤርትራ ኣብዚ ውድድር ብመንገዲ ሞናሊዛ ኣርኣያ ድርብ የዕዋፍ ኣውዲቓ። ኤርትራ ኣብዚ ውድድር ብመንገዲ ሞናሊዛ ኣርኣያ ድርብ የዕዋፍ ኣውዲቓ። እቲ ቀዳማይ ብደቂ ኣንስትዮ ሱታፌኣ ምርግጋጽ ክኸውን እንከሎ፣ እቲ ካልኣይ ድማ ተቐዳደምታ ካብ ሓያላት ተቐዳደምቲ ዓለምና ተመክሮን ትምህርትን ምድላበን እዩ። ሻምፒዮን ቅድድም ብሽክለታ ዓለም ዓርቢ 26 መስከረም ጁኒየርን ትሕቲ 23 ዓመትን ደቂ ተባዕትዮ ብዘካየድዎ ክልተ ውድድራት ቀጺሉ ክውዕል እዩ። ኣብቲ 119 ኪሎ ሜተር ዝሽፍን ውድድር ጁኒየር ደቂ ተባዕትዮ ሃገራዊት ጋንታ ኤርትራ ንክልተ ተቐዳደምታ ናሆም ኤፍሬም ፈዜን ኬቨን ተኽለማርያምን ከተሳትፍ እያ። ኣብ ትሕቲ 23 ዓመት ደቂ ተባዕትዮ ድማ ኣግማል ቀይሕ ባሕሪ ንሓሙሽተ ተቐዳደምቲ ማለት ዓወት ኣማን፣ ሄብሮን ብርሃነ፣ ዩኤል ሃብተኣብ፣ ሚልክያስ ማእከለ፣ ያፌት ሙልጌታን ከተሳትፍ እያ። ኣብ ትሕቲ 23 ዓመት ሚልክያስ ማእከለ ኣብዚ ዓመት ብዝኣከቦ 222 ነጥቢ ንሽወደናዊ ያቆብ ሶድቨርከስ ስዒቡ ኣብ ካልኣይ ተርታ ክስራዕ እንከሎ፣ ዩኤል ሃብተኣብ ድማ ብዝኣከቦ 95 ነጥቢ ኣብ ሻምናይ ተርታ ዝስራዕ ተቐዳዳማይ እዩ። ትሕቲ 23 ዓመት ደቂ ተባዕትዮ 165 ኪሎ ሜተር ዝርሕቀት ውድድር ክሽፍኑ እዮም። ጽቡቕ ዕድል ንኣባላት ኣግማል ቀይሕ ባሕሪ። ኣሜሪካዊ ኣባል ዩናይትድ ኣረብያን ኤምሬትስ ብራንዶን ማክናልቲ ነቲ ብ21 መስከረም ዝተዛዘመ ስኮዳ ዙር ላክሰምበርግ ምዕዋት ስዒቡ ኣብ ሕቡራት ኢማራት ዓረብ ዝመደበራ ክለቡ ዩናይትድ ኣረብያን ኤምሬትስ ኣብዚ ናይ ውድድር ዓመት ብሓፈሻ መበል 86 ዓወታ ሰኒዳ ኣላ። ኣብ ዘመናዊ ቅድድም ብሽክለታ ዩናይትድ ኣረብያን ኤምሬትስ ካብ ግራንድ ቱራት ክሳብ ናይ ሓደ መዓልቲ ውድድራት ብሓፈሻ ብ16 ተቐዳደምታ ኣብዚ ብዘመዝገበቶ ዓወታት ኣብዚ ግዜ ብደረጃ ዓለም ዓብላሊት ጋንታ ኮይና ብምቕራብ ብዘመዝገበቶም ብዝሒ ዓወታት ድማ ን16 ዓመታት ዝኣክል ተባሒቱ ዝትንክፎ ስኢኑ ዝጸንሐ ክብረ ወሰን ዓወታት ናብ ስማ ኣሰጋጊራቶ ኣላ። እዛ ጋንታ ኣብዚ ዓመት ብዝተጓናጸፈቶም ዓወታት ኣቐዲሙ ኣብ 2009 ብናይ ቅድም ናይ ማርክ ካቨንዲሽ ጋንታ ኮሎምቢያ ተታሒዙ ዝነበረ ክብረ ወሰን ሰይራቶ ኣላ። ብራንዶን ማክናልቲ ኣብ ዙር ላክሰምበርግ ምዕዋት ስዒቡ መበል 86 ዓወታት ናይዚ ዓመት ናይታ ጋንታ ክስንድ ክኢሉ። ብራንዶን ማክናልቲ ኣብ ዙር ላክሰምበርግ ምዕዋት ስዒቡ መበል 86 ዓወታት ናይታ ጋንታ ናይዚ ዓመት ክስንድ በቒዑ። ካብ 86 ዓወታት እቲ 45 ኣብ ደረጃ ወርልድ ቱር ብምዃኑ ድማ እዚ ናይዛ ጋንታ ጸብለልታ ፍሉይ ይገብሮ። ኣብዚ ዓመት ታደይ ፖጋቻ 16፣ ኢሳቅ ዴልቴሮ 13፣ ጃኦ ኣልሜዳ 10፣ ሁዋን ኣይሶ ሸሞንተ፣ ጀይ ቫይን ሓሙሽተ፣ ኢቮ ኦሊቬራ፣ ጆናታን ናርቫኤዝ፣ ብራንዶን ማክናልቲ ኣርባዕተ፣ ኣንቶኒ ሙርጋውዶን ማርክ ሶለርን 33 ኣሌኻንድሮ ኮቪ፣ ኽዋን ሳባስቲያን ሞላኖ፣ ፌሊክስ ግሮቭስ ቻርተር፣ ቲም ዌለንስ፣ ያን ክሪስቲያን ከክልተ፣ ፓቨል ሲቪኮቭ፣ ፊሊፖ ባሮንቺኒ፣ ኢጎር ኣሬታ፣ ራፋኤል ማይካን ኣዳም ያተስን ድማ ነፍሲ ወከፎም ሓሓደ ዓወታት ሰኒዶም። እዛ ጋንታ ብደረጃ ናይ GC ውድድራት ዝተዓወተትሎም ኣዝዮም ብዙሓት እዮም። ታደይ ፖጋቻ ራብዓይ ዓወቱ ዝሰነደሉ እቲ ዝዓበየን ብሕታዊ ናይ ግራንድ ቱር ዓወት ናይዛ ጋንታ ናይዚ ዓመት እዩ። ካብ ናይ ግራንድ ቱር ውድድራት ወጻኢ ዝነበሩ ውድድራት እውን መብዛሕትኦም ብተቐዳደምቲ ዩናይትድ ኣራብያን ኤምሬትስ ዝተባሕቱ እዮም። ኣብዚ ዓመት ኣብ ናይ ሰሙናት ዕምሪ ሃልይዎም ካብ ዝተኻየዱ 10 ናይ ወርልድ ቱር መለክዒታት ዝነበሮም ውድድራት እቶም ሸውዓተ ተቐዳደምቲ ኣባላት ዩናይትድ ኣራብያን ኤምሬትስ ዝተዓወቱሎም እዩ። እቲ እንኮ ዝተርፍ ናይ ወርልድ ቱር መለክዒ ዘለዎ ናይ ሰሙን ውድድር እቲ ኣብ ወርሒ ጥቅምቲ ኣብ ቻይና ዝካየድ ዙር ጓንግጹ እዩ። ኣብዚ ዓመት ከም ፓሪስ ኒስ፣ ቮልታ ካታሎንያ፣ ዙር ረነ እውን ጥራየን ብዓወት ተቐዳዳማይ ዩናይትድ ኣራብያን ኤምሬትስ ክዛዘማ ዘይከኣላ። ይኹን ግን ኣባላት ናይዛ ደርማስ ጋንታ ኣብዘን ውድድራት እውን ሰናፋት ኣይነበሩን። እስጳኛዊ ኹዋን ኣይሶ ኣብ ቮልታ ካታሎንያ ኣብ ናይ ግዜ ካልኣይ፣ ቤልጂማዊ ቲም ዌለንስ ኣብ ዙር ረነዊ ኣብ ሓፈሻዊ ግዜ ሳልሳይ፣ ፖርቹጋላዊ ጃዎ ኣልሜዳ ድማ ኣብ ፓሪስ ኒስ ሻዱሻይ ደረጃ ሒዙ። ፖርቹጋላዊ ጃዎ ኣልሜዳ ድማ ኣብ ፓሪስ ኒስ ሻዱሻይ ደረጃ ሒዙ። ብዘይካዚ እዛ ጋንታ ካብ ናይ ደረጃ ወርልድ ቱር መለክዒ ኣብ ዝነበሩ ውድድራት ናይ ሓፈሻዊ ግዜ ውድድራት እውን ባዕላ እያ ብሒታቶ። ኤኳዶራዊ ጆናታን ናርቫኤዝ ነዛ ሓዳሽ ዓመት ብማልያ ሓዳሽ ክለቡ ንውድድራቱ ብስታይል ብምጅማር ነቲ ኣብ ፈለማ ናይ ምጅማር ዓመተ ውድድር ኣብ ኣውስትራልያ ዝካየድ ሳንቶስ ቱር ዳውን ኣንደር ተዓዊትሉ። ኣዳም ያተስን ታደይ ፖጋቻን ኣብ ማእከላይ ምብራቕ ኣብ ዝጀመርዎ ውድድራቶም ካብ ምዕዋት ኣይተዓግቱን። ኣዳም ያተስ ንዙር ዖማን ክዕወተሉ እንከሎ፣ ታደይ ፖጋቻ ድማ ንዙር ሕቡራት ኢማራት ዓረብ ተዓዊትሉ። ፈረንሳዊ ፓቨል ሲቪኮቭ እውን ኣብ ናይ ኤውሮጳ ንዘካየዶ ሮታ ዴል ሶል ዝተሰምየ ውድድር ብግዜ ቀዳማይ ኮይኑ ተዓዊትሉ። ኣብ ወርሒ መጋቢት ኹዋን ኣይሶ ኣብ ፋልማይ ስታፍዩ ኣብቲ ውድድር ካልኣይ ተርታ ሒዙሉ ኣብ ዝነበረ ተሪኖ ኣድሪያቲኮ ኣብዚ ዓመት ደረጃ ብምምሕያሽ ነቲ ውድድር ቀዳማይ ኮይኑ ተዓዊትሉ። ኣብዚ ዓመት ሓደ ካብቶም መልሕቕ ናይዛ ጋንታ ዝነበሩ ፖርቹጋላዊ ጃኦ ኣልሜዳ እዩ። ኣልሜዳ ድሕሪ 2021 ንዙር ፖላንድ ድሕሪ ምዕዋቱ ካብ ናይ GC ዓወታት ርሒቑ ድሕሪ ምጽናሕ ኣብዚ ዓመት ንኢትዙልያ ባስኪ ቀዳማይ ኮይኑ ተዓዊትሉ። እዚ ተቐዳዳማይ ኣብዚ ደው ከይበለ ኣብ ስዊዘርላንድ ዝተኻየዱ ክልተ ውድድራት ዙር ሮማንድን ዙር ስዊዝን ደሪቡ ተዓዊትሉ። ኣብዚ ጉዕዞ ጃኦ ኣልሜዳ ክልተ መድረኻት ኣብ ባስኪ፣ ሰለስተ መድረኻት ድማ ኣብ ዙር ስዊዝ ተጎናጺፉ እዩ። ምስ ምሉእ ብቕዓቱን ርእሰ ምትእምማኑን ድማ ናብ ቱር ደ ፍራንስ ኣትዩ። ሓለቓ ናይዛ ጋንታ ታደይ ፖጋቻ ድሕሪ ዘካየዶም ናይ ክላሲክ ውድድራት ኣብ ክራይተሪዩም ዶፊነ ድሕሪ ምእታዉ ኣብ ቀዳመይቲ መድረኽ ኣብ መንጎ ናይ GCን ናይ ሽኳ ተቐዳደምትን ንዝነበረ ቅልስ ተረባሒ ብምዃን ቀዳማይ ኮይኑ ተዓዊቱላ። ድሕሪ ቀዳመይቲ መድረኽ እውን ስዒቡ ክልተ ናይ ዓቐብ መድረኻት ብምዕዋት ድማ ፋልማይ ናይ ክራይተሪዩም ዶፊነ ናይ ውህሉል ግዜ ዓወቱ ጸንቢሉ። ድሕሪ ዓወቱ ዶፊነ ድማ ታደይ ፖጋቻ ኣብ ወርሒ ሓምለ ንዝተኻየደ ቱር ደ ፍራንስ ንራብዓይ ግዜኡ ክዕወተሉ በቒዑ። ናይ ቅድም ሻምፒዮን ዓለም ናይ ትሕቲ 23 ዓመት ዝኾነ ኢጣልያዊ ኣባል ዩናይትድ ኣራብያን ኤምሬትስ ፊሊፖ ባሮንቺኒ እውን ኣብ ዓወት ክለቡ ኢዱ ዝሓወሰ ንኡስ ተቐዳዳማይ እዩ። እዚ ተቐዳዳማይ ኣብቲ ግራቱ ዝኾነ ምድረ ቤልጁም ንዝተኻየደ ባሊስዮ ቤልጁም ቱር ብግዜ ቀዳማይ ኮይኑ ተዓዊትሉ። ባሮንቾኒ ኣቐዲሙ ኣብ ቤልጁም ኣብ ላይቨን ዘውዲ ሻምፒዮን ዓለም ክደፍእ እንከሎ ዝሓለፈ ዓመት ድማ ንሱፐር ኤይት ክላሲክ ተዓዊትሉ ነይሩ። ሜክሲካዊ ኢሳቅ ዴል ቴሮ ካብ ኣባላት ዩናይትድ ኣራብያን ኤምሬትስ ንታደይ ፖጋቻ ተኸቲሉ ኣብዚ ዓመት ዝበዝሐ ዓወታት ዝሓፈሰ ተቐዳዳማይ እዩ። ኣብ ጂሮ ዲ ኢታልያ ጎሊሑ ዝወጸ ቁመና ዘንጸባረቐ ኢሳቅ ዴል ቴሮ ኣብ ወርሒ ሓምለ ንዙር ኦስትርያ ምስ ሰለስተ መድረኻት ደሪቡ ተዓዊትሉ። ድሒሩ እውን ንቮልታ ቡርጎስ ናብ ሕሳብ ዓወታቱ ኣታዊ ገይርዎ። ብመንገዲ ዙር ፖላንድ ፋልማይ ናይ ወርልድ ቱር ዓወቱ ዝተጓናጸፈ ኣሜሪካዊ ብራንዶን ማክናልቲ ንዙር ላክሰምበርግ ብግዜ ድሕሪ ምዕዋቱ እያ ክለቡ ክብረ ወሰን ብዝሒ ዓወታት ናይ ሓደ ዓመት ክትጭብጥ በቒዓ። ናይዚ ዓመት ውድድራት ንኽዛዘም ተቓሪብሉ ኣብ ዘለወሉ ግዜ ድማ እታ ሓንቲ ተሪፋ ዘላ ናይ ዓለማዊ ደረጃ መለክዒ ዘለዋ ናይ መድረኻት ውድድር ዙር ጓንጉጽ እያ። ነዛ ውድድር እውን ዩናይትድ ኣረብያን ኤምሬትስ ወሰንቲ ኣባላታ ብምልኣኽ ንክብረ ወሰና ከተስፍሕ ከም እትኽእል ግምታት ኣሎ። እዛ ጋንታ ኣብዚ ዓመት በቲ ኣብ ታሪኹ ንፈለማ ግዜ ቀስተ ደበናዊ ማልያ ሻምፒዮን ዓለም ለቢሱ ዝተወዳደረ ታደይ ፖጋቻ ተመሪሓ ዝተፈላለዩ ናይ ክላሲካትን ናይ ሓደ መዓልቲ ውድድራትን ዓወታት ተጓናጺፋ እያ። ኣብ ስትራንደ ቢያንቼ ታደይ ፖጋቻ ሓደጋ ምውዳቕ ኣጋጢምዎ እንከሎ ምስ ደሙ ንቶማስ ፒድኮክ በሊጹ ዕዉት ናይቲ ውድድር ዝኾነሉ ካብተን ዘይርስዓ ዓወታት ናይዚ ስሎቬንያዊ ናይዚ ዓመት እያ። ፖጋቻ ቀጺሉ ንዙር ፍላንደርስ ፓሪስን ላፍላቼ ዋሎንን ሊየጅ ባስቶን ሊየጅ ዝኣመሰሉ ገዳይምን ንዓበይቲ ናይ ሓደ መዓልቲ ውድድራትን ናብ ሕሳቡ ኣታዊ ገይርዎም። ኮሎምቢያዊ ሳባስቲያን ሞላኖ እውን ዝዓበየ ናይ ሓደ መዓልቲ ዓወቱ ክበሃል ዝከኣል ንክላሲክ ብሩጅ ዴ ፓነ ቀዳማይ ኮይኑ ተዓዊቱሉ። ዝሓለፈ ሰንበት ድማ ታደይ ፖጋቻ ናይ ብሕቱ ገይርዎ ዝጸንሐ ግራንድ ፕሪክስ ሞንትሪያል ሎም ዓመት ብተመሳሳሊ ማልያ ግን ሰብ ቀይራ ጥራይ ብመንገዲ ብራንዶን ማክናልቲ ዓወት ሓፊሳ። ዩናይትድ ኣረብያን ኤምሬትስ ብዝያዳ ኣብ ዝሓለፉ ኣዋርሕ ኣብ ዝተኻየዱ ናይ ሓደ መዓልቲ ውድድራት ብዝያዳ ኣብ ጥልያን እያ ወፍሪ ገይራ ዓብላሊት ኮይና ወጺኣ። ንትሮፊዮ ላይጉግሊያ ብኽዋን ኣዩሶ፣ ንሚላን ቶሪኖ ድማ ብመንገዲ ኢሳቅ ዴል ቴሮ ኣብ ወርሒ መጋቢት ተዓዊታትሉ። ኣብ ሻምፒዮን ዓለም ንታደይ ፖጋቻ ክወዳደሮ ልዑል ትጽቢት ተገይሩሉ ዝርከብ ኢሳቅ ዴል ቴሮ ኣብ ወርሒ መስከረም ኣብ ጥልያን ዝተኻየዱ ውድድራት ንኹሎም እዩ ኣብ ትሕቲ ቁጽጽሩ ከውዕሎም ክኢሉ። ኣብ ውሽጢ ሳምንታት ንዝተኻየዱ ጂፒ ኢንዳስትሪያ፣ ጂሮ ዴላ ቶስካና፣ ኮባ ሳባቲንን ትሮፊዮ ማቴዮትን ተዓዊቱሎም። ዩናይትድ ኣረብያን ኤምሬትስ ኣብ ናይ ግራንድ ቱር ውድድራት እውን ብናይ መድረኽ ዓወታት ደሚቓ ዝወጸት ጋንታ እያ። ብሓፈሻ ኣብዚ ዓመት ካብ ዝተኻየዱ ሰለስተ ናይ ግራንድ ቱር ውድድራት ካብ ኩሎም 14 ናይ መድረኽ ዓወታት ተጎናጺፋ። ክልተ ኣብ ጂሮ፣ ሓሙሽተ ኣብ ቱር ደ ፍራንስ፣ ሸውዓተ ድማ ኣብ ቮልታ ስጳኛ። ድሕሪ ዩናይትድ ኣረብያን ኤምሬትስ ዝበዝሐ ናይ መድረኽ ዓወታት ግራንድ ቱር ዝተጎናጸፈት ኣሜሪካዊት ክለብ ሊድል ትሬክ ትሽዓተ ዓወታት እያ ሓፊሳ። ዩናይትድ ኣረብያን ኤምሬትስ ኣብ ጂሮ ዲ ኢታልያ ብመንገዲ ኹዋን ኣይሶን ኢሳቅ ዴል ቴሮን ክልተ መድረኻት ተዓዊታ። ታደይ ፖጋቻ ራብዓይ ዓወቱ ኣብ ዝተጎናጸፈሉን መበል 100 ናይ ፕሮፌሽናል ዓወቱን ኣብ ዝሓፈሰሉ ቱር ደ ፍራንስ ድማ ኣርባዕተ ናይ መድረኽ ዓወታት ብምምዝጋብ ድምር ናይ ቱር ደ ፍራንስ ናይ መድረኽ ዓወታቱ ናብ 21 ኣበሪኹ። ኣብዚ ግዜ ሓደ ካብ ዝበለጹ ናይ ብሬክ ኣወይ ተቐዳደምቲ ክኸውን በቒዑ ዝርከብ ሻምፒዮን ቤልጁም ቲም ዊለንስ እውን ንቱር ደ ፍራንስ መበል 15 መድረኽ ን43 ኪሎ ሜተር በይኑ ተጓዒዙ፣ ክለቦም ካብቲ ውድድር ሓሙሽተ ዓወታት ክትሓፍስ ኢዱ ዝሓወሰ ተቐዳዳማይ እዩ። ቮልታ ስጳኛ ዋላ እኳ ብግዜ ብዮናስ ቪንጌጋርድ እንተተዛዘመ፣ ይኹን ግን ብናይ መድረኽ ዓወታት መለክዒታት ግን እታ ዓብላሊት ጋንታ ኮይና ዝወጸት ዩናይትድ ኣረብያን ኤምሬትስ እያ። ኣብ ሓሙሻይ መድረኽ ኣብ ዝተኻየደት ናይ ጋንታ ናይ ግዜ ውድድር ቀዳመይቲ ኮይና ድሕሪ ምዕዋታ፣ ኣብ ዝሰዓቡ መድረኻት ከክልተ ካብ ኹዋን ኣይሶን ጀይ ቫይንን ካብ ጃኦ ኣልሜዳን ማርክ ሶለርን ድማ ሓሓደ ዓወት ጸንቢላ። ጃኦ ኣልሜዳ ኣብቲ ውድድር ቀንዲ ተወዳዳሪ ዮናስ ቪንጌጋርድ ኮይኑ እኳ እንተቐረበ፣ ኣብቲ ብሰንኪ ተቓውሞ ደገፍቲ ፍልስጤን ዝበዝሐ መድረኻቱ ዝተቋረጸ ቮልታ ስጳኛ፣ ብሓፈሻዊ ግዜ ንዕኡን ንጋንትኡን የዕጋቢ ዘይነበረ ካልኣይ ተርታ ሒዙ ውድድሩ ፈጺሙ። እዞም ኩሎም ዓወታት ተደሚሮም ናይዚ ዓመት ዓወታት ዩናይትድ ኣረብያን ኤምሬትስ ድማ ናብ 86 ዓወታት ዘደየቡ እዮም። HTC ኮሎምቢያ ኣብ 2009 ኣብ ሓደ ዓመት ዘመዝገበቶ 85 ዓወታት ክብረ ወሰን ኮይኑ ን16 ዓመታት ከይተደፍረ ክኸይድ ዝጸንሐ ክብረ ወሰን እዩ። እዘን ክልተ ክለባት ኣብ ግዜአን ተመሳሳሊ ዕቤት ዘርኣያ ክለባት እየን። ንከም ማርክ ካቨንዲሽ፣ ቶኒ ማርቲን፣ ማርክ ሬንሾ፣ ቲም ኪርችሽ ዝኣመሰሉ ተቐዳደምቲ ጠርኒፋ ዝነበረት ኮሎምቢያ ኣብ 2008 77 ዓወታት ብምምዝጋብ ሒዛቶ ንዝነበረት ክብረ ወሰን እያ ኣብ ዝቐጸለ ዓመት 85 ዓወታት ብምምዝጋብ ናይ ገዛእ ርእሳ ክብረ ወሰን ኣመሓይሻ። እዛ ጋንታ ኣብ 2009 ክብረ ወሰና ኣብ ዘመሓየሸትሉ ዓመት ካብ ማርክ ካቨንዲሽ 23 ካብ ኣንድሬ ግሬፕል ድማ 20 ዓወታት ሓፊሳ። ዩናይትድ ኣረብያን ኤምሬትስ እውን ብተመሳሳሊ ነቲ ዝሓለፈ ዓመት ዘመዝገበቶ 81 ዓወታት እያ ብሓሙሽተ ዓወታት ኣመሓይሻ ቀሪባ። ኣብ ሓደ ናይ ውድድር ዓመት ብብዝሒ ዓወታት ክብረ ወሰን ሒዘን ዝርከባ ቀዳሞት ሓሙሽተ ክለባት እዘን ዝስዕባ እየን። ቀዳመይቲ ዩናይትድ ኣረብያን ኤምሬትስ ኣብ 2025 86 ዓወታት፣ ካልኣይቲ HTC ኮሎምቢያ ኣብ 2009 85 ዓወታት፣ ሳልሰይቲ ዩናይትድ ኣረብያን ኤምሬትስ ኣብ 2024 81 ዓወት፣ ራብዐይቲ ኮሎምቢያ ኣብ 2008 77 ዓወታት፣ ሓሙሸይቲ ድማ ኩዊክስቴፕ ኣብ 2018 72 ዓወታት። ዩናይትድ ኣረብያን ኤምሬትስ ከም ጋንታ 86 ዓወታት ተጎናጺፋትሉ ኣብ ዘላትሉ ዓመት፣ እታ ካልኣይቲ ኮይና ትስዕባ ዘላ ትሬክ ኣብዚ ዓመት 46 ዓወታት እያ ሓፊሳ። እዚ ማለት ድማ ካብ ዩናይትድ ኣረብያን ኤምሬትስ ብ41 ዓወታት ተበሊጻ ማለት እዩ። ሳልሰይቲ ኩዊክስቴፕ 41፣ ራብዐይቲ ቲም ቪዝማ 38፣ ሓሙሸይቲ ድማ ኢኒዮስ ብ27 ዓወታት ናይዚ ዓመት ቀዳሞት ሓሙሽተ ዝለዓለ ዓወታት ዝሓፈሳ ክለባት እየን። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።